ኣብ ማእከላይ ምብራቕ ኣሜሪካን እስራኤልን ኣብ ልዕሊ ኢራን ዝገብርኦ ዘለዋ መጥቃዕትታት ይዛይድ ኣብ ዘለወሉ ኢራን ድማ ከም ግብረ መልሲ ንብዙሓት ሃገራት ዓረብ ኣጥቂዓ ኣብ ዘላትሉ ግዜ ቀዳማይ ሚኒስትር ኢትዮጵያ አብይ አሕመድ ነቲ ኢራን ኣብ ልዕሊ ኩዌት ዝፈጸመቶ መጥቃዕቲ ብምኹናን ብመንገዲ ቴሌፎን ምስ ወራሲ ዓራት ንግስነት ኩዌት ሼክ ሰባሕ ኻልድ አልሐመድ አልሰባሕ ከም ዝተዘራረበ ተገሊጹ። ቀዳማይ ሚኒስትር ኢትዮጵያ አብይ አሕመድ ምስ ወራሲ ዓራት ንግስነት ኩዌት ኣብ ዘካየዶ ዝርርብ ነቲ ኣብ ልዕሊ ልዑላዊ መሬትን ክልል ኣየርን እቲ ሃገር ዝተፈጸመ መጥቃዕቲ ብትሪ ከም ዝኹንኖ ከም ዝገለጸዩ ብማዕከና ዜና ኩዌት ተሓቢሩ ዘሎ። አብይ እቲ ተግባር ጥሕሰት ኣህጉራዊ ሕግን ቻርተር ውድብ ሕብራት ሃገራትን እዩ ብምባል ኢራን ንኣህጉራዊ ሕግታትን ልዑላውነት ኩዌት ከም ዝጠሓሰትን ከም ዝገለጸውን ኣብቲ ወፂኡ ዘሎ ዜና ተሓቢሩ። ነቲ ኣብ መንጎ ኣብን ወራሲ ዓራት ንግስነት ኩዌትን ዝተኻየደ ዝርርብ ኣመልኪቱ ብማዕከና ዜና ኩዌት ወፂኡ ዘሎ ጸብጻብ ብተወሳኺ አብይ ኣብ ኩዌት ኣብ ልዕሊ ሲቪላውያን ትካላት ዝተፈጸመ መጥቃዕቲ ኢራን ቅቡል ኣይኮነን ክብል ከም ዝገለጸ እውን ተገሊጹሎ። ኣብቲ ዝርርብ ከዓ ብተወሳኺ አብይ አሕመድ ሃገሩ ኢትዮጵያን መንግስታን ኣመራርሓን ኩዌት ልዑላውነታ ንምሕላው ምርግኣን ድሕነታን ንምዕቃብ እቲ ወስዶ ዝኾነ ይኹን ስጉምታት ከም ዝድግፉ እውን ገሊጹ ዝርከብ። ከም ዝፍለጥ ኣብ ልዕሊ ኩዌት ብተደጋጋሚ ብኢራን መጥቃዕቲ ዝተፈጸመ ኮይኑ ሰራዊት ኩዌት ድማ ነቲ ካብ ኢራን ዝመጽእ ሚሳይላትን ሰብ ኣልቦ ነፈርትን ኣብ ምብርዓን ኣብ ንጡፍ ስራሕ ከም ዝርከብ እዩ ዝሕበር። ኣብ ከምዚ ኩነታት ከዓ ነፈርቲ ውግእ ናይ ኣሜሪካ ክልል ኣየር ኩዌት ኣብ ዝኣተዋሉ እዋን ስርዓታት ምክልኻል ኩዌት እተን ነፈርቲ ውግእ ናይ ኢራን መሲልውን ብፓትሪዮት ዝበሃል ስራሓት ኣሜሪካ ዝኾነ ስርዓታት ምክልኻል ሃሪሙ ከም ዘውደቐን ተገሊጹሎ። ክሳብ ሕጂ ቁፅረን ዘይተፈለጠ ነፈርቲ ውግእ ኣሜሪካ ብስርዓታት ምክልኻል ኩዌት ተሃሪመን ከም ዝተወደቓ ተሓቢሩ። እቲ ዝተፈጸመ ጌጋ ድማ ብክልቲኦም ወገናት ሓበሬታ ወፂሉ ዘሎ ኮይኑ እቲ ጌጋ ብኸመይ ተፈጺሙ ብዝምልከት ድማ መርመራ ክካየድ ምዃኑ ተፈሊጡ። ኣብተን ዝተሃርማ ናይ ኣሜሪካ ነፈርቲ ውግእ ዝነበሩ ኣብረርቲ ወይ መራሕቲ እተን ነፈርቲ ጌና ከይወደቓ እንከለዋ ነብሶም ከድሕኑ ብምኽኣሎም ብጃንጥላ ወሪዶም እዮም ብሂወት ድሒኖም ዘለዉ። እዚ ከምዚ ኢሉ እንከሎ ድማ ኣብ ልዕሊ ሃገራት ዓረብ ብኢራን ዝፍጸም ዘሎ መጥቃዕትታት ጌና ይቕጽል ኣብ ዘለወሉ ግዜ ኣብ ሕብራት ኢማራት ዓረብ ብኢራን ዝተፈጸመ መጥቃዕቲ ንኤርትራውያንን ኢትዮጵያውያንን ዝርከብዎም ብዙሓት ኣቑሲሉ ምህላው ተገሊጹ። ኢራን ብሰንኪ ኣብ ልዕሊ ሕብራት ኢማራት ዓረብ ዝፈጸመቶ ተኸታታሊ መጥቃዕቲ ሚሳይላት 3 ሰባት ሂወቶም ከም ዝሰኣኑ ክግለጽ እንከሎ ሓደ ኢትዮጵያውን ሓደ ኤርትራውን ዝርከብዎም ዓሰርታት ዜጋታት ድማ ከም ዝቆሰሉ ተገሊጹ። ሚኒስትሪ ምክልኻል ሕብራት ኢማራት ዓረብ ኣውፂኡ ኣብ ዘሎ ዕላዊ መግለጺ ድማ እቲ ናይ ኢራን መጥቃዕቲ ብቐዳም ካብ ዝጀመር ንድሓር ልዕሊ 700 ሚሳይላትን 500 ድሮናትን ኣብ ሃገሮም ከም ዝተተኮሰ ከፍልጥ እንከሎ መብዛሕትኦም እቶም ብኢራን ዝተፈነዉ ሰብ ኣልቦ ነፈርትን ሚሳይላትን ድማ ብስርዓታት ምክልኻል ሰራዊት እቲ ሃገር ኣብ ሰማይ እንከለዉ ክብርዕኑ እንከለዉ ገሊኦም ድማ ኣብ መንበረ ኣባይቲ ትካላት ንግድን ባሕርን ከም ዝዓለቡ ገሊጹሎ። ኣብ ልዕሊ ሰባት ጉድኣት ዘብጽሐ ስብርባር እቶም ተተኮስቲ ከም ዝኾነ እውን እቲ ሚኒስትሪ ገሊጹሎ። በቲ መጥቃዕቲ ሂወቶም ዝሰኣኑ 3 ሰባት ተወለድቲ ሃገረ ፓኪስታን፣ ኔፓልን ባንግላዴሽን ከም ዝኾኑ ጋልፍ ኒውስ ዝተባሃለ መርበብ ሓቢሩ። ብተወሳኺ ኢትዮጵያውያንን ኤርትራውያንን ዝርከብዎም 58 ዜጋታት ቀሊል መጉዳእቲ ከም ዝበጽሖም እውን ተገሊጹሎ። ኢራን ኣብ ልዕሊ ጎረባብታ ዝኾነ ሃገራት ዓረብ እትገብሮ ዘላ መጥቃዕቲ ካብ ልዕሊ ወታደራዊ ቦታታት ዝግበር መጥቃዕቲ ወፂያ ኣብ ምዕቡላት ሆቴላት፣ ማእከላት ዕዳጋ፣ ነዋሕቲ ህንጻታትን ማዕርፎ ነፈርትን ካልእን ኣብ መጥቃዕያ ተዋፊራ ዘላ። እዚ ህንጻታት ከዓ ሓደ መዓልቲ ብድሮናትን ሚሳይላትን ክጥቃዕ ይኽእል ተባሂሉ ቅድመ ምድላዋት ተገይሩሉ ዝተሃንጸ ከም ዘይኮነ ይግለጽ። ሚኒስትር ወጻኢ ጉዳያት ኢራን ዓባስ አርጋቺ ኢራን ንጎረባብታ ኣጥቂዓን ንዝብል ክሲ ንምምላስ ንኣልጀዚራ ኣብ ዝሃቦ ቃል ከም ዘይወዓልዎ ብምግላጽ ነዘና ወሽመጥ ዓረብ ዘለዋ ጎረባብትና ኣየጥቅዕናን፣ ንሕና ንህላዊ ኣሜሪካ ኣብዘን ሃገራት ኢና ኣጥቂዕና ዘለና፣ እዘን ጎረባብትና ሕርቃንን ኣብ ልዕሊ ነዚ ኩናት ዝኣወጀየን ከውፅኣ ዘለወን ኢሉ። እዚ ሕጂ ምስ ኢራን ተፈጢሩ ዘሎ ኩነታት ብጀካቲ ነቲ ኢራን ዓፀየ እትብሎ ዘላ መፃወቦ ሄርሙዝ ነቲ ንከም ኤርትራ፣ ጅቡቲ፣ ሱዳንን ግብፅን ዝኣመሰለ ሃገራት ካብ ወፃኢ ብባሕሪ ንዘምፅኦ ንብረት ኣገዳሲ ዝኾነ መስመር ባብ ኤልመንደብ እውን ተጸልዮ ምህላው ዝተገለጸ ኮይኑ ብዓለም ደረጃ ካርጎ ኣብ ምምላስ ፍሉጣት ዝኾና ከም በዓል ማርስክ ዝኣመሰለ ናይ ዴንማርክ ዓባይ ትካል ብቀይሕ ባሕሪ ዝገብርኦ ዝነበራ ጉዕዞ ንግዚኡ ኣቋሪፀንኦ ምህላወን ገሊፀን ኣለዋ። ኣብዚ እዋን ኢራን ወላውን ኣብ ቀይሕ ባሕሪ መጥቃዕትታት እንተዘይገበረት እቲ ንኢራን ዝድገፍን ንነዊሕ እዋን ብኢራን ክምወል ፀንሐን። ኣብዚ እዋን ድማ ኻሜኒ ድሕሪ ምማቱ በሽሓት ዝቑፀሩ ደገፍቱ ናብ ጎደናታት ወፂኦም ንኢራን ዘለዎም ደገፍ ገሊፆም ዘለዉ ኣብ የመን ዝርከብ ዕጡቅ ጉጅለ ሑቲ ኣብ ቀይሕ ባሕሪ ዝገብሮ መጥቃዕትታት ክጅምሮ ይኽእል ይበሃል ዘሎ ብምዃኑ እዩ።
نايزو وصيتك عرموشش ناي دنمارك مارسك زبهال منقد مراقب كونتينرات كاب نابز السجاجر عابي تكال كومون ناي جرمن هباغلو لويدن SMSCGM زبهالون تكالات نتيب منقد باب المندب بقيح بحرن مترب سويس انزقبرو زنبرو قعزو اقواريصم ناي دو افريقا مسمر كتقومو وسينو مهلاو مقليصم جرمناو تكال هباغلو لويد بتوساغي كاب ناب هاجرات إيرترا سودان جيبوتي يوردانوس سعود عرب حبرات إمارات عرب عمان قطر يمن كويت بحرين عراق زنك أساقس ناي كونتينر صعنت أبرأس تزغفل ناي مقعزيا واقا مزيزولو كوينات بزتاحز ناي اوان كوينات هصوص ناي حدقا كفليت ون كغفل مخانو علاو غير الله كلهم ازم استدقسو كونتينرات كاب ناب زقعزو عبيت تكالات بتيران عاص ايو زبلتهم مصاو بهرمز تقبروا زنبرو قعزو كساب كونتات زراغاغا اقواريص اما مهلاو مافليطم كلمست ايران اب لعل هاجرات عرب تكايده زلا متقعت بزتحاز دما قطر بسنك متقعت ايران فساس غاز مفراي اقواريص مهلاو افليطا قطر بسنك متقعت ايران فساس بحرياو غاز مفراي كم زقارصت منغستاو تكال صعات تهاجر يافليطو اتسقمتي قلم مدبرات غاز علامه متقعت ايران دحر مخانم يتوسيد زلا اتم استطقعوا تكالات اب مريت زركب راس لافانس تبهله مسرحن مساعد تباهي لزصواع بحرياو غاز فريلو عند مدبرن مخانم هاجراو كوبانيا صعات حبيرلو قطر كابتن امريكا استراليان روسيان زركبن عند افريت فساس بحرياو غاز مخانن يفلط اتهاجر كحجب بسنك متقعت ايران مفراي فساس غاز مقراصا بدرجه عالم اواغا بحرياو غاز الوا كهلو مخانو زفلط كوينو درون بسنك مصاو بهرمز اواغا نداد عالم كساب ناي 1300 زبصح وسخ واغا ترأي الله مسرت تغرنيا حداش مباتا قوانقوا تغرنيا ندقهم اتمهرولا ابليكيشن برهان اكاديمي حداش قوانقوا تغرنيا ندقهم اتمهرولا ابليكيشن اداليلكم الله ذا ابليكيشن كبلاي ستور بناصا مسورتكم اوشت ازلو برت عواغا حنساب كفيتكم نحوارو كتقومو اتخولو خينكم حدش تحستو مزوس خلا دما بناصا كتوردو ايخوم تخولو ذا ابليكيشن اوشتا فيدالات انابا ساعات انابا قصرتات لعل كلتا ميتيك آلاتن زتفلاليه ازاناقعن مهارن زخونه جيماتن فتنتاتن زلوا خوينو دقهم ابزلوا هاجر بتزخولو قانقوا نختقوملا دما حبريتا نايزا ابليكيشن اوشتا ابليكيشن بتشعت قانقواتات تترجمو بلستي مباتا قانقوا تغرينيا ممهاري ابليكيشن تدلاتلكم الله نزا ابليكيشن اب نايريتو بوتا بزلو ملاغوبو وي لينك طويكم كتوردوا اتخولو خوينكم نتوسخ حبريتا دما بزز سعب قصر تليفونات بمنقد واتسابن تيليجرامن كترخبونا تخوليهم نحجز تدالو الزيناتات ازينيرو بكالك سب نرغب سلام نعخم